ኣብ ከተማ ከረን ተደኪኑ ዝርከብ ትካል ሰብ ሰርሖ መሓውር ዝህቦም ዘሎ ኣገልግሎት ናይ ምንቅስቃስ ጸገሞም ብምቅላል ኣፍራይነቶም ክብ ኣብ ምባል ዓብዪ ደገፍ ኮይንዎም ከም ዘሎ ተገልገልቲ ገሊጾም። እቶም ዜጋታት ኣብ ዝሃብዎ ርእይቶ፣ እቲ ትካል ዘድልዮም መተካእታ መሓውር፣ ምርኩስ፣ ቁልፍን ካልእን ብናጻ ከም ዝህቦም ጠቒሶም፣ ሳላ እዚ ደገፍ እዚ ኣብ ዝተፈላለየ ስራሓት ተዋፊሮም ህይወቶም ንምምራሕ ጸገም ከም ዘይብሎም ሓቢሮም። ኣቶ ዑስማን መሓመድ ኢብራሂምን ኣቶ ሃብተኣብ ጸጋይን ኣብ ዝሃብዎ ርእይቶ፣ ብደገፍ ሰብ ሰርሖ መሓውር ብዘይጸገም መነባብሮኦም ይመርሑ ከም ዘለዉ ጠቒሶም፣ እቲ ትካል ንስንኩላን ንዝገብሮ ደገፍ ኣመስጊኖም። ቴክኒሻን ናይቲ ትካል ኣቶ እምሃ ሃብተማርያም ብግዲኡ፣ መብዛሕትኦም ስንኩላን እቲ ትካል ንኣገልግሎቶም ዝቖመ ምዃኑ ብምግንዛብ፣ ዓማዊል ኮይኖም ዘድሊ ኣገልግሎት ይረኽቡ ከም ዘለዉ ኣረዲኡ። ግዝያዊ ሓላፊ እቲ ትካል ኣቶ ማእከለ ተኸስተ ኣብ ዝሃቦ ሓበሬታ፣ እቲ ትካል ፍርያቱ ንምዕባይ ማሽነሪታት ኣተኣታትዩ ከም ዘሎ ጠቒሱ፣ ዘለዎም ዋሕዲ ዓቕሚ ሰብ ቅልጡፍ ቆላሕታ ክወሃቦ ኣዘኻኺሩ። ትካል ሰብ ሰርሖ መሓውር ከረን ኣብ ዞባታት ዓንሰባ፣ ጋሽ ባርካን ገለ ክፋል ሰሜናዊ ቀይሕ ባሕርን ንዝርከቡ ስንኩላን ኣገልግሎት ይህብ።